ኣደየ ወለላ ኣደየ ወለላ ኣደየ ጥዕምቲ ርሑቕ ተሰፈርኩ ተፈልየ ኻባኺ መዓስ እሞ ርሳዕ ትጽቡቕ ምስልኺ ኣብቲ ዘለኽዎ ኣብ ውሽጠይ ኣለኺ ኣደየ ወለላ ጨናኺ ናፊቐዮ ትዝሓቖፍክኒ ንዓኺ ገዲፍኪ ኸተኾልስኒ ክፍለየኪ ኸለኹ ኸተፋንውኒ ሕንቕንቕ እንዳበልኪ ትኽትምርቕኒ እተን ጽቡቓት ኣዒንትኺ ከተሰኒኒ ወትሩ ኣብ ዝቕድሚ ቅጅሕ ይዝብለኒ ኣደየ ወለላ ኣብ ዝነጠብክዎ ቦታ እንዳነጠብኪ ብቐዶ ኽትደሊኒ ዘንቢል ተሰኪምኪ ንእሽተይ ወረቐት ኣብ ኢድኪ ጨቢጥኪ ዳህየይ ንምፍላጥ ኣበይ ዘይኣተኺ ኣደየ ወለላ ከማኸ ዘይምዃነይ ርሑቕ ተሰፈርኩ ካባኺ ተፈልየ ርሑቕ ተሰፈርኩ ፈትየ መዓስ ኮይነ ከምኡ ዝገበርኩ ኩነታት ይደፊእኒ ኣብዚ ዝኣተኹ ተረድእለይ ኣደየ ኣይምሰልኪ ድጨከንኩ ማማየ ወለላ ጎቢጠ ኸይዓቢ ጽርብ ዘበልክኒ ብምዕዶ ብመቕጻዕቲ ስርዓት ምሂርክኒ ተስፋ ምስ ቆረጽኩ ድግፍ ዘበልክኒ ኣብ ዝደኸምክዎ ኣጅኹ ትብልኒ እንተተዓወትኩ ተባራትዕኒ ኣደየ ወለላ ኣደይ ናፊቐዮ ትጥዑም ላዛኺ በሊዕካ ዘይጽገብ ትግንዖ ቕጫኺ ጽምአይ ዘርወየኒ እቲ ማይ ጨባኺ እቲ ሃነን ዝብልዎ ትድርብ ሃንዛኺ ኣደየ ወለላ እቶኦቶ ኾይኑ ኩልና ተኣኪብና ከይንዕንቀፍ ደቅኺ ፋኑስ ተብርህልና ድራር ክንድረር ቅርጫትኪ ኸቢብና ምድሪ ቤትና ናፊቐዮ ከመየሎ ገዛና ኣደየ ወለላ ኣብ ኣንጎሎ ኾፍ ኢለ ከማዕዱ ንዓኺ ከይረኣኹ ኽውዒለ ናፊቐዮ ገጽኪ ርኤኪ ኽሕጐስ ጎየ ክሓቕፈኪ ምቕሽሽ እንዳበልኩ ኽጥምት ቦርሳኺ ማማ ናፊቐኪ ኸመይልኪ ኣለኺ ምሸት ኮይኑ ኩልና ተኣኪብና ተለብጅን ክንርኢ ኣብ መንጎኹም ኮይና ከተዛውሩ ናፍቲ ህዱእ ጎደና ምልክት ክንገብረልኩም ጀላቶ እንዳበልና እዋይ ክጥዕም ነይሩ ፍቕሪ ናይ ገዛና ማማየ ወለላ ኣብቲ ዓብ ገዛ ከመይልከ ኣለኺ ካብ ኣደ ስድራስ ተሪፍኪ በይንኺ ዓንዩ ኢሎምኒ እቲ ኻንሸሎና ቀምሲሉ ሓሪሩ ኹሉ ፍየርና ዝኣልዮ ሲኢኑ ጠቂሩ ገዛና እንታይ ሞገበር ጊዜ በዲሉና ማማየ ወለላ እንታይ መኽብል ጥዕና ይሃብኪ እትልዑል ኣምላኽ ዕድመ ይወስኽኪ ዕድል ይሃበኒ ክኸፍል ጸማኺ ጸሎት ግበርለይ ማማ ኸም ቀተምኪ እዎ ማማ ሳላድ ጸዓርኪ ዋጋ ስለ ዝኸፈልኪ ደኺመ ኸየበልኪ ብኣብነት ብምሳሌ ትዝመዓትክኒ ኣሳጊርኒ ስንቁ ኾይኑ ትዝመኸርክኒ ጸሎትኩ በጺሑ ትዝመረቕክኒ ማማየ ወለላ ወዝ ዝነብሮ መዓስ ኣነ ኾይነ ውፅኢት ናትክንዲ ኣብ ውሽጠይ ድዛረየ ገለን ምሂርክኒ ገለን ቀዲሐዮ ካብ ቁልዕነተይ ሒዘ ኣብ ልበይ ዓቒረዮ ሕጅነኹ ምስልኺ የርእዮ ምስጢር ናየደ መንከ የስተውዕሎ ማማየ ወለላ ናይ ኣደ ነገር ከስተውዕሎ ርድኣኒ ጽቡቕ ፍረ ክፈሪ መምህር ግበረኒ ክርዳድ ከይዘርኣሎም እሞ ከይሕንቑ ሕማቕ ስእሊ ከይህልወኒ ክዝከር ከለኹ ፃዕር ኾንቱ ከይከውን የዕብየ ከም ዘይዕበኹ እወዚ ኻብ ኮነ ምስጢር ናይ ኣደነት ኣምላኸይ ርድኣኒ ክኸውን ኣብነት ኩሉ ትዝብሎም ዝገብሮ ቅድሚኦም ይሰፍር እዩ ዘሎ ትንጹህ ሕልንኦም እንጸብቕ ይሕማቕ ክዓቢ እዩ ምስኦም ይጸቢ ይሕማቕ ክዓቢ እዩ ምስኦም ርሑስ መዓልቲ ኣዴታት እግዚኣብሔር ንፉዓት ኣዴታት ይግበረና ተባረኽ